معبالة ناي هيمانوتاوي سرعتات وإمناتات أدوليس دنورو ترى عبي مالتيو اتشم بعلوون روماويان يميحبهم أدوليس مالت كابي متي مالتي كون وحيتو تخندع كسكسة مترا هم درها درعا زبالو استفعلوا أبكبسا زلوا سلطانيات كينو أتيون سلطانيات يحا كسب أقسم زخيت متأثر زنوري بعبالة ناي أدوليس انت زهلو تي أبكرنا أفريقيا أو اشتمريت كرنا أفريقيا زنبر سلطانيات توم ننتقصهم تنحنا نستي سجرا بحراوي متأثر أي محل ومن أقسم أما أكل حدا مرخبيتات زي بلو بوتا إيزل إذن كلن فلوت أدخونات تاريخ بوتاتات كم درعا كسكسة بفلاي كسكسة قحيتو تهوندا إذن كلن كدمي سلت أنا أقسم زمزعين تحد نقداو معالك خاون كله تحد أقسم لما ناي بوليتيكا وحيد خوينو نتي أبزغ زوازي زي معبلة سلطانتات كما أزن زخالي إثناء مجمرة كاب تسلم أفريقيا زمزة لوخ دبلومات كاب أدوليس سيتي ستيت إليز غلصة أبز حلف مدبنا كشاوي سلطانية مس معرباوي قلاتات إرترا زنبرو متأثر أب كبابي أسمراس ترخبو سنة انتاوي أسرات أب قداماي موال نزعن بابو محبر قطباون بهلاون حدقتات زوغل حكم زغنو أب كالأي موال كملدة كريستوس كيح بحري نتيب معرباوي قلاتات زحلف زنبري مريتاوي حديد كمستكئ انتاوي تودب أدوليس كاب كالأي موال كساب شابعيك في الزمن ماكل سلطانين متنين قداوي ركباتن قرن أفريقيا بمخان نتوم أب كبسا إرتراز عن بابو سلطانيتات أب سفيح زرقحي متأسسار مريتاوي حديداتن قماقم بحرن بمئتاو بلغي سلطانيتات قرن أفريقيا 5 نبرت كمون نتدحيروز عن بابا سلطاني أخصمون بتماساسالي أفدقي نقداون بخلاون معباليتات منبارا قليتنا نيرنا أقداسنت ودب أدوليس أب قماقمن سقر بحرن كي تحاطري أوشت مريت قرن أفريقيا أب سفيح استراتيجيكاوي نقداوي مسمرات كبسان وشمت زولان كاب قداماي موال قدم لدة كريستوس كساب قداماي موال دحر لدة كريستوس زعم بابو مأكلات سلطاني كأتوز درخن أمنا حجي كبساتات إرتران سمين إثيوبيان استقلقلون زعم بابون سلطانيتات أم نقداوي نتفتات قماقم دبوباويك إيحي بحري مستنتاوي ودب أدوليس زدت أساسرانيو بعبالة ناي أدوليس انت زهلو تي أبكرنا أفريقيا أو اشتمريت كرنا أفريقيا زنبر سلطانتات توم ننتقصهم تنحنا نستي سجرا بحراوي متأسسار أي محل ومن أدوليس كم حدا بري ناي سلطانة ناب كرنا أفريقيا من بارون مستفعل عليه مدايات توتا زركب أسرات كنردو نخل زوم تلواتات زيوم دما صفحات نايتي ترى ناي زغفال كرنا أفريقيا ميزان سلطانتات ود سب تتصاوت ترى عبي ስለዚህ አድሊስ ተፋላለየ መድረኹ ከም ሓደ ቁራዕ ናይ ባህላዊ ጽልዋታት ክንሪኦ ንኽእል ማለት እዩ ኣብ ኤርትራ ኣብ ማእከላይ ክፋል ከበሳታት ኤርትራ ብዝርከብ ስነ ጥንታዊ ቦታታት መጽናዕታት ክግበር ጸኒሑን ኣሎን እቲ መጽናዕታት ኣብ ኣሰራት ቀዳማይ መዋዕል ቅድሚ ልደተ ክርስቶስ ማለት ካብ 900 ክሳብ 100 ቅድሚ ልደተ ክርስቶስ ከምኡውን ቀዳማይ መዋዕል ካብ 100 ክሳብ 900 ድሕሪ ልደተ ክርስቶስ ኣተኩሮ ዝገበረ ኮይኑ እዚ ምዕራፍ ታሪኽ ኤርትራ ከም ኣብ ካልእ ክፋል ቀርኒ ኣፍሪቃ ምምዕባል ዓበይቲ ማእከላት ዝረኣየሉ መድረኽ እዩ ማእከላይ ክፋል ከበሳታት ኤርትራ ኣብ ኣገዳሲ መራኸቢ መስመራት ምብራቕ ኣፍሪቃን ሰሜናዊ ምዕራብ ኤስያን ይርከብ እዚ ክፋል ከበሳ ኤርትራ ካብ ጥንቲ ብመስመራት ሩባታት ሓዳስን ከማይለን
ناي معرباوي أتصادف مس جماجم قيح بحري يتأساسر من بارو يحبر أبز استوادد مسمرات قفلاي وشمت زولان تنتويت ودب أدوليسن مستوم أبدرعا حواتو قحيتو تخندع كسكسة مترا عدي جراماتن فقيان كالوت بوتاتات كبسا إرتران زعم بحبرة السبات نقداوي متأثرات كم زنبرم دمايك اللتس أبزوم سنة انتاوي بوتاتات أسرات قداماي موال قدم لدة كريستوس بسفي حزركبو كوينوم نقدم أكسوماوي الزمن بري أكسومايت بيريد زردو توفيت سرحات كايلا تأمرتات مالت سيمبولز هايمانوتاوي سرعاتات دوباوي كفال كيح بحري صحفاوي حدقتاتن زوباوي ملكع زنبرو قدهنس عندما أقدستي حلاقت نايتي مدرخيوم زخاب قداماي موال قدم لدة كريستوس كساب دحرقاي موال دحدة كريستوس أساسيرو تحسوتات ناي سنة انت أسرع زلوهم كون قحيتو تخندع كسكسة مترا هام درعا زبالو استفعلوا أب كوساز الله سلطانيات كينو أتيون مسلطانيات يحا كسب أقسم زخيت متأثر نوري ترؤو أب نتي كفال نايكرن أفريقيا أفتسفح ما قالنا نقداو زمدنات هتكاتو دما تزعبي كفال ناي سلطاني زنتاي مالتيو مئتاو سرعة هايمانوتات كابت انتاوي سرعة أملوخاتات كسب تممصع كريستنا دحروز مص معبال ناي هايمانوتاوي سرعاتات ወይ እምነታት አዱሊስ ዝነበሮ ተራ ዓብዩ ማለት እዩ ሕጂ እንድሕር ኢና አዱሊስ ማእከል ናይ ሓንቲ ንግዱን ከም ዝነበረት ፍሉጥ እዩ ሕጂ ኣብ ውሽጢ ሃገር ኤርትራ እንድሕር መፂና ናይ ጥንቲ ማለት ናይ ሕጂ ክስታይ ንብሎ ዘለና ኣብ ቆሓይቶ ኣባይ ናይ ንግዲ ቦታ ከም ዝነበረት ናይ ስነ ሓርማዝ ሸጠላ ዝነበረ ካብኡ ድማ እቲ እቶም ነጋዶ ሓሊፎም ካብ ቆሓይቶ በበዓል መጠራ ተኾንዳ ሓሊፎም ክሳብ ኣክሱም ይኸዱ ከም ዝነበረ ርክብ ነይሩ እቲ ካብ ሳልሳይ ክፍለ ዘመን ድሕሪ ሕጂ እዋን ጀሚርካ ክሳብ ሻድሻይ ሻብዓይ ዝኸይድ ናይ ምዕባለ ናይ ኣክሱም እሱ ፍሉጥ እዩ ተኣቀዲሙ እተን ከበሳ ኣብ ከበሳ ዘለዋ ማእከላይ ከበሳን ኣብ ደቡባዊ ሸነክ ከበሳ ዘለዋ ከም በዓል ደርዓ ቆሓይቶ ከስከሰ ቅድሚ ኣበገስ ከም ዝኾና ይሕብር ድሕሪኡ እቲ ርክብ ዝነበረ ፍኮር ጽልዋታት ኣሎ ማለተይ ምጽልዋታት ድሕሪኡ ምዕበላ ዘሎ ማዕቢሉ ዝነበረ ናይ ኣክሱማዊ ስልጣኔ ኣይትክሕዶን ኢኻ እዚ ምናልባት ነቲ ድሒሩ ዝዓንበበ ወይ ዝዓበየ ስልጣነ ናይ ኣክሱም ዝቅድም ስልጣነታት ምዃኑ ግን ምርዳእ ኣገዳሲ እዩ ምክንያቱ ኣቀዲመ ከም ዝበልክዎ ኣካል ናይቲ ምድረ ፖንት ከም ምዃኑ መጠን ካብ ካልኣይ መዋእል ጀሚሩ ክሳብ ሻብዓይ ዘመን ዝዝርጋሕ ስልጣነታት ዘለዎ እዩ ከምኡውን ኣብ ደቡባዊ ከበሳ ንሕርኬና ድማ እዘን ኩለን ፍሉጣት ዝኾና ታሪኻዊ ቦታታት ከም ደርዓ ከስከሰ ብፍላይ ከስከሰ ቆሓይቶ ተኾንዳ እዘን ኩለን ቅድሚ ስልጣነ ኣክሱም ዝመጻየን ኣበሰርቲ ኣበገስቲ እሳተን ከም ዝኾና ዘን ጠቂሰየን ዘሎ ዝኾነ መርቶታት ኣሎ እዞም ኣብ ከበሳ ኤርትራ ኣብ ቀዳማይ መዋዕል ቅድሚ ልደተ ክርስቶስ ዝዓንበቡ ማእከላት ስልጣኔ ምስ ኣብይሓ ጎሎ መኸዳን ሓወልቲ መላፀን ዝኣመሰሉ ኣብ ሰሜናዊ ክፋል ኢትዮጵያ ኣብ ተመሳሳሊ መድረኽ ዝተረኣዩ ማእከላት ዝምድናታት ከም ዝነበሮም ስነ ጥንታዊ መዛግብ ቀርኒ ኣፍሪቃ ይረድእ መጽናዕታት ቀርኒ ኣፍሪቃ ዛጊት ከም ዘነጽሮ ጥንታዊ ወደብ ኣዱሊስ ካብ ቀዳማይ መዋዕል ቅድሚ ልደተ ክርስቶስ ክሳብ ቀዳማይ ክፍለ ዘመን ድሕሪ ልደተ ክርስቶስ ቅድሚ ምምጻእ ስልጣኔ ኣክሱም ከም ዝተሰነት ፐሪፕለስ ኦፍ ዘ ኤሪትሪያን ሲ ዝኣመሰሉ ክላሲካዊ ጽሑፋትን ካልኦት ብዙሓት ጸሓፍትን ተመራመርትን ኣብ ጽሑፋቶም ኣስፊሮሞ ከም ዘለዉ ጥንታዊ ወደብ ኣዱሊስ ኣብ ቀዳማይ ክፍለ ዘመን ንግዳዊት ማእከልን ናይ ገዛእ ርእሳ መምሕዳርን ንጉስን ዝነበራ
ቀንዲ ሞቶር መሬታዊ ምንቅስቃስ ከተማታት ቋሓይቶን መጠራን ኣብ ሰሜን ኢትዮጵያ ድማ ቅድሚ ምምጻእ ስልጣኔ ኣክሱም ዝነበሩ ማእከላትን ከምኡውን ምስ ደቡባዊ ቀይሕ ባሕርን ህንዳዊ ውቅያኖስን ዝግበር ዝነበረ መትኒ ንግዲ ስነ ሓርማዝ ቀርኒ ሓሪሽ ሽክና ጎብየ ጸሊም እምኒ ኣብሲድያንን ከም ዝነበረት ይግለጽ እቶም ካብ መጠራ ቋሓይቶ ከስከሰ ድሕሩውን ኣብቲ ድሓር መድረኽ ዝመጸ ናይ ኣክሱም በዞም መስመራት ናይ ኮማይልን ሓዳስን ዓሊ ገደን ምስ ባሕሪ ተኣሳሰሩ ነይሮም ኣዱልዩስ ከም ወደብ ወይ ከም ንግዳዊ ማእኸል ስለ ዝበልጸገ ድማ ነዞም ስልጣነታት እዚኦም ምስቲ ሰፊሕ ንግዳዊ ዝምድናታት ናይ ማእኸላይ ባሕሪ ቀይሕ ባሕርን ህንዳዊ ውቅያኖስን ከተኣሳስሮም ክኢሉ ናይ ኣክሱም ስልጣነ ካብ ኣዱልዩስ ይጅምር ናብ ቋሓይቶ ይኸይድ ካብ ቋሓይቶ ናብ ተኾንዳ እዩ ዝኸይድ ካብ ተኾንዳ ናብ ጉነ ትበሃላላ ድሕሪኡ ናብ ሕንዘት ይኸይድ ካብ ሕንዘት ናብ ኣክሱም ይኸይድ ወላው ናብ ግብሪ መርትዖታት ዘለዎ መረዳእታ እንታይ እዩ እቲ ስልጣነ ካብ ገማግም ባሕሪ እንዳደፍአ ይመጽ እንዳደፍአ እቲ ኣሰር እውን እኮ ነግረካ ካብ ኣዱልዩስ መጠራ ካብ ከስከሰ ካብ ከስከሰ ንመጠራ ካብኡን ይሓ ከምኡ እንዳበለ እዩ ኒ ኣክሱም ዝኸይድ እቲ ኣብ ቀዳማይ መዋዕል ኣብ ከባቢ ሱስ ሓበራዊ ዘመን ከም ዝተጻሕፈ ዝእመነሉን ብዙሓት ጸሓፍትን ተመራመርትን ከም መወከሲ ዝጥቀሙሉን ብማህደር ባሕሪ ኤርትራ ማለት ፐሪፕለስ ኦፍ ዘ ኤሪትሪያን ሲ ዝፍለጥ ሰነድ ጸሓፊ ብኣካል ኣብቲ ቦታ ተረኺቡ ካብ ንዓይነ ምስክርነቱ ዘስፈሮ ሰነድ ወደባት ኣዱልዩስ ማለት ኣብ ኤርትራ ሙሳ ኣብ የመን ከም ዞባውያን ማእከላት ናይ ርሑቕን ቀረባን ንግዲ ዓብዪ ኣገዳስነት ከም ዝነበረን ይሕብር ቀጺሉ ትጽሑፍ እንጠቅስ ካብ ቶልማስ ኻንት ማለት ናይ ሎም ስዋኪን ኣስታት 555 ኪሎ ሜትር ንደቡብ ብሕጊ ዝቆመት ወደብ ኣዱልዩስ ትርከብ ቅድሚ ማርሳ ኣብ ጫፍ እቲ መጻብቦ ኣስታት 37 ኪሎ ሜትር ንወገን ባሕሪ ንምብራቕ ደሴት ታባ ትበሃል ትርከብ ካብ ብመሬት ዝመጽእ መጥቃዕቲ ብምስጋእ ሎሚ ንኣዱልዩስ ዝመጻ መራኽብ ኣብዝየን ዝራገፋ ዘለዋ ብጎኒ ደሴት ገቦ ኣስታት 3.7 ኪሎ ሜትር ርሒቓ ደሓን ዕብየት ዘለዋ ኣዱልዩስ ትርከብ ካብ ኣዱልዩስ ናይ 3 መዓልቲ ጉዕዞ ንምዕራብ ምስከትካ ስነ ሓርማዝ ዝሽየጠሉ ዕዳጋ ዘለዋ ኮሌ ትበሃል ዓዲ ትርከብ ኣብቲ ጽሑፍ ኮሌ ኣበይ ምዃና ብርግጽ ኣይሕብርን እዩ በቲ ናይ 3 መዓልቲ ንምዕራብ ጉዕዞ ግን ኮሌ ቋሓይቶን ሰንዓፈን ከይኮነት ኣይተርፍን ዝብል ግምት ኣሎ ካብ ኮሌ ናብቲ ኣክሱማውያን ዝበሃሉ ህዝቢ ዝቕመጡሉ ከተማ ናይ 5 መዓልታት ጉዕዞ እዩ ስነ ሓርማዝ ካብ ኪኖ ናይል ብሲየኖም ዝበሃል ከባቢ ማለት ናይሎም ደቡብ ሱዳን ኣክሱም ኣቢሉ ናብ ኣዱልዩስ ይመጽእ ይብል I think that, you know, the great port of Adulis, which is about 55 kilometers from Massawa, was one of the main port cities in the ancient world. There's no question of that. And excavation that is taking place now shows that a lot of the archaeological finds suggest that it was in operation at least 2,000 years ago. هجي حدشتي سندات تفتشو ترخيبو زلو نابنت كاب هزباوت ريبابليك تشاينا كابتون سند ترخيبو زلو حدش مرتو ترخيبو زلو نأدوليس قلص أهولو ناتوم هذا أفريكانيس سكولار زهونا نا أفريكا ታሪክ ዝነጥፍ ተመራማሪ ሼንግ ሹዌ ዝበሃል ንኣዱልዩስ ገልጻ ሆሎ 100 ዓመት ኣብ ቀዳማይ መዋዕል ቅድሚ ሕጂ መዋዕል ማለት ቅድሚ ልደተ ክርስቶስ ከም ዝነበረት ናታ ናይ በይና ነፃ ዝኾነ ስልጣነ ምዕባለ ከም ዝነበራን ከምኡን ድማ እቲ ናይ መጀመርያ ካብ ጸሊም ኣፍሪካ ዝመፀ ልኡኽ ዲፕሎማት ካብ ኣዱልዩስ ሲቲ ስቴት ኢሉ ዝገልጻ ነፃ ዝኾነ ናይ በይና ሓንቲ ልዑላዊት ሃገር ኢሉ ዝገልጻ ሕጂ ናታ ዝነበረ ድማ ዞስካለስ ዝበሃል ንጉስ ናይ ኣዱልዩስ ከም ዝነበረ እምበር ናይ ኣክሱም ከም ዘይነበረ ይጽሕፍ But there is no question that there was a thriving, flourishing civilization at Adulis.
probably with its own king, an Adulite king, very different from the Aksumite king. And the Aksumites, of course, used Adulis as their main trading hub, and all sorts of things went through there, you know, ivory, tortoise shell, gold, because there was a lot of gold in the region. And at the site we have found exquisite pottery, ceramics, glassware, and you know, this shows you that what we now call Eritrea today was at the heart of this immense trade hub. ምናልባት ኣብዚ ብዙሓት ሕቶታት እውን ክለዓል ክእል እዩ ናይ ብሓቂ ኣክሱም ወይ ኣድሉስ ኣካል ወደብ ወይ ኣካል ናይ ስልጣነ ድያ ነይራ ነፃ ርእሳ ዝኽኣለት ስልጣነ ድያ ነይራ ኣብ ዝተፈላለየ ጽሑፋት ዝተፈላለየ ሓበሬታታት ኣሎ ገሊኡ ርእሳ ዝኽኣለት ኢንዲፔንደንት ወይ ነፃ ዝኾነት ስልጣነ መንባራ ናይ ቁጠባን ናይ ባህልን ናይ ካልእ ምትእስሳር ነበራ ዝገልጹ ኣብ ብዙሓት ሰነዳት እንትረኽቦም ሓበሬታታት ኣሎ ገሊኡ ከዓ እቲ ጥቡቕ ዝኾነ ምትእስሳር ናይ ንግድን ናይ ፖለቲካን ናይ ባህልን ኣብዚ መድረኽ እዚ ካብ ሻውዓይ ክሳብ ሳልሳይ መዋእል ሕደተ ክርስቶስ ነበረሉ መድረኽ ከም ኣካል ናይ ንግስነት ኣድሉስ ከም ትመስል ዝገበረ ርክባት ስለ ዝነበረ ከም ኣካላ ኔራ ትኸውን እያ ወይ እያ ኢሎም ዝገልጹ ነይሮም ብፍሉም እዚ ሓበሬታት እዚ ኣብቶም ኣቐዲሞም ኣብ ግዜቲ ስርዓታት ዝተጻሕፉ ሰነዳት ብብዝሒ እትረኽቦ ሓበሬታታት እዩ ኣብዚ ሕጂ ዝወጽ ዘሎ ሰነዳት ግን እዚ ሕጂ ዘሎ ዝወጽ ዘሎ ናይ ስነ ጥንቲ ብዙሓት ሓበሬታታት ከም ዝሕብርዎ ኣድሉስ ንበይና ርእሳ ዝኽኣለት ስልጣነ መንባራ ዝገልጽ ጭብጥታት ኣሎ ኣብ ስነ ጥንታዊ መጽናዕትታትን ሰነዳትን ሰፊሩ ከም ዘሎ ጥንታዊት ወደብ ኣድሉስ ካብ ሳልሳይ ክሳብ ሻብዓይ ክፍለ ዘመን ድሕሪ ልደተ ክርስቶስ ነቲ ኣብ ሰሜናዊ ቀርኒ ኣፍሪቃ ዝማዕበለ ስልጣነ ኣክሱም በሪ ንግዳውን ባህላውን ምዕባለታት ከምኡውን ምስ ማእከላይ ባሕሪ ህንዳዊ ውቅያኖስ መሬት ዓረብን ኣፍሪቃን ዕሙር ንግዳዊ ንጥፈታትን ምንቅስቃሳትን ዝካየደላ ወደብ ምንባራ ይፍለጥ ስለዚ እቲ ኩሉ ሻዕ ዝጥቀስ መበቆል ናይ ኣድሉስን ምዕባልኡን ቅድሚ ኣክሱማዊ ዘመናት ንሰፊሕ ክፋል ናይቲ ታሪክ ዝውክል እዩ ድሓራይ ድማ ካብ ሳልሳይ ክሳብ ሻብዓይ ክፍለ ዘመን ድማ ምስ ኣክሱም ኣብ ሓደ ሓባራዊ ናይ ተማላላኢ ዝኾነ ዝምድና ብምእታው ድማ ነቲ ብፍላይ ሕጂ ኤርትራ ዝፅዋዕ ዘሎን ሰሜናዊ ክፋል ናይ ኢትዮጵያ ናብቲ ጽልዋታት ናይ ንግዳዊ ባህላዊ ማሕበራዊ ምትእስሳር ክእትዎ ዝኽኣለ እዩ ማለት እዩ ኣድሉስ ካብ ካልኣይ መዋእል ድሕሪ ቅድሚ ልደተ ክርስቶስ ክሳብ ሻብዓይ ዘመን ድሕሪ ልደተ ክርስቶስ ነበረ ስልጣነ እዩ ስልጣነ ኣክሱም ግን ካብ ሳልሳይ መዋእል ድሕሪ ልደተ ክርስቶስ ዝነበረ ስልጣነ ምዃኑ ምግላጽ ጥንታዊ ወደብ ኣድሉስ ብፍላይ ካብ ሳልሳይ ክሳብ ሻብዓይ ዘመን ምስ ውሽጣዊ ክፋል ናይ መሬት ናይ ከባቢናን ውሽጢ ኢትዮጵያን ከይተረፈ ናይ ንግድን ናይ ፖለቲካን ባህልን ምትእስሳር ዝነበሮ መንባሩ ምርዳእ ኣገዳሲ እዩ ምክንያቱ ኣድሉስ ኣብ ዝተወሰነ መድረኻ ምስቲ ዓበይቲ ስልጣነታት ኣብ ውሽጢ መሬት ዝነበረ ንኣብነት ሓደ ካብኡ ክንገልጾ እንተር ኮይና ንግስነት ኣክሱም ናይ ቁጠባን ናይ ባህልን ናይ ፖለቲካን ምትእስሳር ዝነበሮ ኣገዳሲ ባብ ወይ ከኣኒ መእተዊ ናይ ስልጣነ ወደብ እዩ ኣክሱም ከም ሓንቲ ማዕከል ስልጣነ ናይ ኣክሱም ዝኾነትሉ ካብ ቀዳማይ ክፍለ ዘበን እዩ ኣድሉስ ግን ሽዑ ይኮነትን ኣብ ግዜ ግሪካውያን እውን ሓደ ናይ ቀንዲ ሕመረት ወይ ከዓ ሃብ ናይ ንግዲ ምቅያራት ካብ ቀርኒ ኣፍሪቃን ካብ ካልእ ዓለምን ከም ዝነበረት ብዙሕ መጽሓፍቲ ይገልጽ ማለት ድሒሩ ኣብ ካብቲ ቀዳማይ ክፍለ ዘመን ድሕሪ ልደተ ክርስቶስ ክሳብ ሻብዓይ ክፍለ ዘመን ድሕሪ ልደተ ክርስቶስ ዝነበረ ግን እቲ ወርቃዊ ዘመን ናይ ኣድሉስ ኢልና ክንጠቕሶ ንኽእል ክፋል ናይ ታሪክ እዩ ማለት እዩ ስለዚ ኣብዚ መድረኽ እዚ ብፍላይ ካብ ሳልሳይ ክሳብ ሻብዓይ ክፍለ ዘመን ድሕሪ ልደተ ክርስቶስ ድማ ምስቲ ድሒሩ ዝመፀ ናይ ስልጣነ ናይ ኣክሱም ክተኣሳሰር ክኢሉ ማለት እዩ ዛጊት ተረኺቡ ዘሎ ጽሑፋትን ዝተገብረ መጽናዕትታትን ከም ዘረድኦ ኣድሉስ ካብ ካልኣይ ክሳብ ቀዳማይ መዋእል ቅድሚ ልደተ ክርስቶስ ተመስረተት ርእሳ ክኢላ ዝማዕበለት ወደብ ድሒሩ ድማ ካብ ሳልሳይ ክሳብ ሻብዓይ ክፍለ ዘመን
أكال نايتي كاب قدامي كساب شوعي كفل الزمن دحر لدى كريستوس أب سميناوي قرن أفريقيا زي معبالة سلطاني أخصم بري بمخان نقداون بهلاو معبالتات سميناوي كفال قرن أفريقيا من بارا يفلت أبز مدرخ زي بفلاي أبسال ساي كساب شوعي مدرخ نبرة ناي نقدر ركبات ناي بوليتيكا ركبات ناي بهال ركبات نبرو أكبابي نز قلسو حبريتاتات ثم دحيرهم زموسو سلطانتات عبيتي مسمع باب زمناويان كتماتات تأساسيرو أب مسمر أدلس أقسم زلو عبيتي سلطانتات مزت أساسيرو يرأي متأسسار ناي أدلس مس أقسم بزح جزاي زربو ليت زنبر الواتات كابسال ساي موال كابسال ساي كفل زمن دحر لدى كريستوس كساب شابعي كفل زمن دحر لدى كريستوس منبارو تجبطات كردا ناقل زمالت ግን አዱሊስ ከአቅል ማክሱሙን ነውህ ዘመናት ነዚ ክብሎ ጸናሑ ማዕባለና ተሕብረተሰብ ክጸሉ ዝጸናሕ እዩ ቲ ተማላላይ ዝኾነ ዝምድና ሞንጎ አክሱምን አዱሊስን ካ ትንርዶ ንኸሊና ተሓደ ንግዳው ማዕል ክኸውን ከሎ ተሓደ አክሱም ድማ ናይ ፖለቲካዊ ሓይል ኮይኑ ነቲ ኣብዚ ዝዋዚ ዝማዕበለ ስልጣነታት ከማእዝን ዝኽኣለ እዩ ኣብዚ ከባቢና نابنت أكسوماي ناي أكسوم سلطان انترينا كاب قداماي كفل الزبن كساب شابعي كفل الزبنين جي ناتو معبالي أب ترز زبصح مالتي إذا معبالة زي انترينا خا أب سلسته بعنده أب سلسته يزمكال استقداماي ناي إزانا جزية تباهلو زبصح ويكاتي زحش معبالة زرايا اللي كاب سلسته 220 كساب سلسته 270 مالتي أبز جزيزي كريستنا أبز كباب زعت وليو كالون بح معباليتات أب سنة هنساز ترى يليو أتي قبسال سايك في الزمن دحر لدى كريستوس كعب الجمال السلطاني أقسم أبستفل عليه مدرخات أبسفيح كفال مأكلاي كبسا سمناوي كفال إرتران وشمت زولان تقراين زرقيحو كم زعبيه سنة انتاوي مرتعطات يحبرو أقسم معبالة ويكا تي أقسم زبال معبالة كاب رورا لابكاز بحال أب سمين نا إرترا كساب امبالاجي زبال أب سمين إثيوبيا ويكا أب نايلومي تقراي خيط كاب أدوليس بمرع كا كساب تكزي يخيط لازم زبالكوخا 4 معزن أب كارتان تصويرنا سلسته حمبسيت نايتي معبالة أب إيرتراينير كأند متني نايتي معبالة ويكا سلطان خا أخصم زي كونسي أدوليس يانير أب سنة انتاوي بوتا قحيتون مطلان بحفشا بفلاي دما بتنتاوي تودب أدوليس كابسال سايكساب شاوعيك في الزمن دحر لدى كريستوس تسند أسرات زباوي ملكع زنبرو هنساتات سرحات كايلا مئتاو كريستنا نابزوبانا زنصت انتاو أبيات مقدس صحفاوي أسراتن كاورقي أسرازن حزن استسرح سناتي من نترات انتاوي ودب أدوليس سلطانيتات كبسا إرتران أمام عبال سلطاني أخسومن إنتصر أخسوم كتما خصع زنبرت مستن كالعطون ركب نيروا أب كبسا زنبرا عديتات مسئن ركب كم زنبرا نقادون ملالسو سلا زنبرو قحتون زخيدن زمسئن أوحد تراف سلا زركب بسرعة ركب كم زنبرم يعمل فكر جين إذي መንግስቲ ክሱም ዝውዳእ ኣብዚ እዩ ክሳብ ዚ ጫፍ ዘየው ኢልካ ክትግምቶ ኣይከኣልን بخل وجن أبزم ستقصوص نتنتوي بوتاتات سرخ وأسرات كاب سفيح كفال مأكلاي بحري وشمت عرب سمين أفريقان هنداو كانوا سنزمصو نستفرالي مدرخات كاب سالسايك ساب شاوعيك في الزمن زوكلو سرحات كايلا سقرا بحراوي نقداو متأثار سميناو كفال كان أفريقا مسروماون بيزانتاون عالم وشمت عربن هنداو كانوا زنبرو متأثار يقولحو صحافة تاريخ إثيوبيا
نزي أبلع علي بسفيحو سلع عليه نقد ما أكسماوي مدرخات تاريخ قرن أفريقيا بحفشة مسألة معبالن تنتاوي ودب أدوليس دما بفلاي قوسيوم دي حيروز معبال السلطاني أخسوم كم كان دي حلاقات سلطاني الزبانا جيروم سقربون نوحي السلطة زنبوع زانتا سلستش عمت ترخان سنة انتاون تاريخاون دحر بايتا زلو يكونن سنة انتاوي مرداتات كم زنة صرو كاب سالساي كساب شوعي كفل الزمن زنبري طبوق متأثار انتاوي تودب أدوليسن أخسوم كا زك حدا يكونن أخسوم شعو وانا ختما نايتا قفح هاجر شعو قزعة أخسوم تبهال كابي كم زخونك كابي يميرك سعابي كم زخونت أسبينا ينفلتن جن تا أخسوم تبهال تا سنتر إسا فلت يعني كابتي توم وسطينياتات أوروباويان يكونوا آسيويان يكونوا مزمسو زنغورو قال يوم صحفوا صحفات سلازلو كابزي بزوسيه بزوريده أخسوم أتي سلازولو إزيتات أخسوم نرئسا عباي كتما خمس نبرت أما خدع تي أتم حداري زبال نقص يكون قال شمتي هلا وين فلتن يكون وين كنت هم حداري زلوا تقبلوا كم تقبلهم إنغريهم تاريخ انتاوي سلطانيتات أدوليسن أخسومن طبوق نقداون بهلاون متأثار كم زنبروم يحبر تخونه زمدناتاتن متأثراتن قدم تاريخ مسرت غيرو زصحف زمناوي تاريخ مقوتن كوهابو زدل زلو حتو أفدقن واننتن بحري زمناوي هاجر إثيوبيا سنة انتاون تاريخاون مسرت زيبولون كونت زمناوي تاريخ أهجر أفريقيان زي وكلليو زمناوي ملك ناي هاجرات مستنتاو تاريخ متأسسار سنة انتاون تاريخاون مسرت يقولون تلواتات كنورو خوليهم تلواتات انتاي جن مدرخ كان مدرخ كنري لنا اب حدا مدرخ زتفصمه تاريخاوي فصمه نت مدرخ تخنودو انكلالنا معناتي ابت مدرخ تطرح اب مقالنا يت مدرخ طراي يخرق زلو زمناوي ملكاني هاجرات مس ጥንታዊ ታሪኻት ተኣሳሲርካ ክግበር ዝፍተን ሃቀነታት ከም ዝበልኮ ስነ ጥንታውን ታሪኻውን መሰረት የብሉ ኃይለ ሥላሴ ኣብዚ ግዜ ኩሉ ግዜ ደጋጊሙ ዘልዕላ ዝነበረ ኤርትራ ዘይትንጸል ኣካል ኢትዮጵያ ምዃና እዩ ዝነግር ነይሩ ናይ ኣክሱም የልዕል ድሕሪኡ ዝሓለፈ ስልጣነ ወይ ምትሓዝ ኣብ መንጎ ኤርትራን ኢትዮጵያን እውን የልዕል እዩ ግን እዚ ዝኾነ ይኹን ጭብጢ ክረጋገፅዎ ስለ ዘይከኣሉ እቲ ሕትኡ ብዙሕ ግዜ ከም ተነዝገዩ ናይቲ ግዜቲ መዛግብቲ ዝገልጸና ማለት እዩ ተመራመርቲ ስነ ጥንትን ታሪኽን ሃገርና ነቲ ክሳብ ሕጂ ብጎረባብትናን ገለ ወጻእተኛታት ጸሓፍትን ክኸይድ ጸንሐ ትረኻ ፍብረኻ ምዃኑ ብምግላጽ ምስ ሕጂ ዝካየድ ዘሎ ናይ ስነ ጥንቲ ኩዕታን ርኽበታትን እቲ ትረኻ ብሓቅታት ታሪኽ ክቕየር ከም ዝግባእ ይምክቱ እዚ መድረኽ እዚ እንድሕሪናዮ ምናልባት ምስ ሕጂ ዘላ ኢትዮጵያ ዘራኽብ እውን ስለ ዘይብሉ ኣብዚ መድረኽ እዚ ከም ሕብረተሰብ በሎ ከም ፖለቲካዊ ሓይሊ በሎ ከም ዝኾነ በሎ እቲ ኣብቲ ግዜት ዝነበረ ስርዓት ኣብቲ ግዜት ዝነበረ ሕብረተሰብ ኣብቲ ግዜት ዝነበረ ስልጣነ ምስ ሕጂ ዘሎ ዘመናዊ ሕብረተሰብ ናይ ኢትዮጵያ ዘተኣሳስር ስለ ዘይኮነ እዚ ርክባት እዚ ብምውሳድ ርክባት ነይርዎን ኢልካ ክሳይ ክትገብር ዝኾነ ስነ ፍልጠታዊ ካልእን መርትዖታት የብሉ ምዕፃው ኣብ ደገ ናይ ቀይሕ ባሕሪ ምድካም ወይ ከዓ ንምውዳቕ ናይ ንግስነት ኣክሱም ኣኸቲሉ እዩ ናይ ክሊማዊ ለውጢ ምስኡ ዝመፀ ናይ ከባቢያዊ ምዝንባዕ እዚኦም ሓደ ካብቶም ረቑሒታት እዮም ትቐንዲ ረቑሒ ግን ምድኻም ናይቶም ንግዳዊ መስመራት ናይ ቀይሕ ባሕሪ ውድቀት ኣዱሊስ ውድቀት ኣክሱም ከም ዝኾነ ኢና ንርኢ ማለት እዩ ወርሻውያንን ዓረብን ክሕዝቦም ምስ ጀመሩ ኣድላይነት ናይ ኣዱሊስ እናጎደለ መፂ በዚ መንፅር እዚ ድማ
لوطي ወይ ሽፍት ናይ ሰንተርስ ነው ወይ ማዕከላት ስልጣነ መጪ ድሕሪኡ ካብ ሻምናይ ክፍለ ዘመን ክሳብ 17 ክፍለ ዘመን ሓደ ርጉእ ዝኾነ ብሓደ ቦታ ፊክስድ ዝኾነ ካፒታል ኣይነበረን ነቲ ስልጣኔ ንታሕቲ ገጹ ይኸይዱ ኢትዮጵያ ጎንደር ይኸይዱ ዛጉዌ ዳይናስቲ ዝበሃል ይመጽእ እዚ ካብ ታሽዓይ ክሳብ 13 ክፍለ ዘመን ይወስድ ናይ ቤልጃ ስልጣነታት እውን ሓደ ካብቲ ክጥቀስ ዘለዎ ነጥቢ ኣብ ኢትዮጵያ مش أبزي إنفلونس ويكا صوتي ويكا زقون متحاز كجبر ويكا بحفتك بحر كحزو أبوش أمون تقون السنة زي نبر اللي كسر دهار يوم كا كم بحدش ناوجون أو من نادفو كا نتهاجر كم تقدم ينبر مجفتو فوبسير مو مالتي ناي 3 عامات صوصوات ناي ኢትዮጵያ ኣፈ ታሪኽ ስነ ጥንታዊ ሞርቶታት ክድግፍዎ ዝኽእል ሙጉት ኣይኮነን ስነ ሞጎት ኣብ ታሪኻውን ስነ ጥንታውን ኣሰራትን ዝድራዕ ኣይኮነን ሕጂ ኤርትራ እዚ ሕጂ ዘለና ኤርትራ ክፋል ናይቲ ውሱን ማለት ከም ድላይን ዒሞም ኮፍ ዝብሉሉ ቦታ ኣይኮነን ኢትዮጵያ ዝበሃል ሃገር ኣብ 19 ክፍለ ዘመን መልክዕ ዝሓዘ እዩ ባሕሪ ንኦም ርሑቕ እዩ When